ህያብ ተሓያል ኣብ ሓቀኛ ዛንታ ዝተመርኮሰ ፍቕራዊ ዛንታ ብያሲን ሳልሕ ያኒ። ህያብ ተሓያል። ሰላም ሰላም፣ ከመይ ትቕንዩ ዝተፈተኹም ተኸታተልትና? ሰላም ወሰናይ ዝሰፍኖ ቅንያት ትሕልፍኩም ክትኮኑ ተስፋና ሙሉእ እዩ። ከም ወትሩ እምበኣር ንሎሚ እውን ከም መቐጸልታ ናይቲ ኣብ ዝሓለፈ መደብና ዘቕረብናልኩም ቀዳማይ ትሕዝቶ ህያብ ተሓያል ዘርእስታ ብያሲን ሳልሕ ያኒ ዝተደርሰት ሓቀኛ ዛንታ ኣብ ናይ ሎሚ ትሕዝቶና እውን ካልኣይ ክፋላ ኢና ሒዝናልኩም ቀሪብና ዘለና። ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ሙሉእ ትሕዝቶኣ ነስክረኩም። ኣብ መንጎ ክልቲኦም ዝተዓቑረ ፍትወት ዝደፍሮ ስኢኑ ረበሻ ኣብ ልብታቶም ብምፍጣር ግዝኣቱ ኣጣጥሐ። ፀሃየ ከም ኣብ ንግዲ ዝነበሮ ድፍረት ነታ ክጥምታ እንከሎ እውን ሓያል ማዕበል እናፈጠረት ትህውፆ ዝነበረት ንጽህቲ ክሓታ ድፍረት ሰኣነ። ሎሚ ግን ክሓታ ኣለኒ። ኣጆኻ ትባዕ ፀሃየ። እዚኣ ፈተና እንተሓሊፍካያ ካልእ ዝመጽእ የለን። ኣጆኻ። ነብሱ ኣብ መስትያት እናረኣየ ተተባቢዑ ይወፅእ። ኣብ ቅድሚ ንጽህቲ ድማ ከምዛ ኣብ ማይ ዝኣተወት ኣንጭዋ እናተቐየረ ብሓሳብ ሳጸየ። ድምፀን ክሰምዕ ርብሽ ርብሽ ክብል ዝሓሰቦ ፋሕ ክብሎ ንጥፈታቱ ብግቡእ ከሰላስል ተሸገረ። ሰንበት እታ ኣብ ሰሙን ሓንሳብ ዘዕርፈላ መዓልቲ ብምንባራ ምስ ሰሚር ዓርኩ ርፍድፍድ ምስ በለ ክዘናግዑ ወትሩ ናብ ድርፎ ምኻድ ልማድ ነበሮም። እታ ሸዓ መዓልቲ ድማ ተተሓሒዞም ናብ ድርፎ ኣቕንዑ። ፍቕሪ ንጽህቲ ጽዕነት ኮይንዎ ዝነበረ ፀሃየ ክብድብድ ኢልዎ ነበረ። ሃይሉ ኩስቴዮታ ዝዓይነታ መኪንኡ እናመርሐ ሚዛን ንድሕሪኦም ገዲፎም መንገዲ ባጽዕ ተተሓሓዝዎ። እታ ክልተ ሰብ ዝነበርዋ ሃይሉ ኩስቴዮታ ሰብ ከም ዘይነበራ መሰለት። ላጌቶ ሓሊፋ ቁሩብ ሜትሮታት ምስ ተዓጻጸፈት ግን ብዝተዋህባ ነዳዲ ፍጥነታ 60 ኪሎ ሜትር ኣብ ሰዓት እናመስገበት ተሓንበበት። ኣብ ሓሳብ ዝነበረ ፀሃየ ምስ ኣብ ኣእምሮኡ ዝነበረ ወጥሪ ሰሌዳ ርሕቀት ኪሎ ሜትር ክዕዘብ ኣይከኣለን። እንትርፎ ነዳዲ እናሃበ ክሕንበብ። ኩነታት ዓርኩ እኹል ኣድህቦ ዝገበረሉ ሰሚር ካብታ ብሽክለታ ተወጢሑ ንዝኸይድ ዝነበረ ሰብ ንስክላ ካብ ሓደጋ ዘምለጡላ ነበረ። ሰሚር እምበር መሪሕ ጨቢጡ መኪና ዝመርሕ ዝነበረ ፀሃየ ብሓሳብ ምስኡ ከም ዘይነበረ ኣስተብሃለ። ሄይ ዓርኩ፣ መንገዲ ጥዕናስ ዓመት ኪዶ ይብሉ ወለድና። ናበይ ኢኻ ተሃዊኽካ? ሰብ ሃሪምካ እኮ ነይርካ። ሰሚር ንጸጋማይ ወገን ተጠውዩ መንኩብ ፀሃየ ጠብጠበ። ፀሃየ ነታ ሰብ ሃሪምካ እትብል ሓሳብ ጥራይ ሰሚዑ ልጓም መኪና ብሓይሊ ጨቢጡ ደው ኣበላ። ናይቲ ብምሉእ ሓይላ ደው ዝበለቶ ንቕድሚት ነው ኢሎም ክሳብ ዝሕቆኑ ኾኑ። እንታይ? ኣበይ ኣሎ? ነዚኣ ክብል ዶ መጽ? ገለ ንግበር፣ ሕክምና ንውሰዶ። ሸበድበድ እናበለ ህሩም ክርኢ ወረደ። ብኹነታት ዓርኩ ዝተገረመ ሰሚር፣ ኣንታ ዘይትሃድእ፣ መን ሃሪምካ ኢልካ? ካብ ሓደጋ ግን ንስክላ ኣምሊጥካ ኢለካ። ኡፍ፣ ተረጋጋእ እስከ። እንታይ እዩ እዚ ኩሉ ሓሳብ? ንዓ በጃኻ ቦታ ቀይር፣ ባዕለይ ክመርሕ እየ። ሓንቲ መልሲ ከይረኸበ ንፀሃየ ኣብታ ንሱ ዝነበራ ቀይሩ ሰሚር ክመርሕ ቦታ ኣረከቦም። መኪና ካብ ዘቖመትሉ ማእከል ጽርግያ ናብ ውሑስ ቦታ ኣጸጊዑ ንፀሃየ ክሳብ ዝጸግብ ብዘይ ዝኾነ ዘረባ ጠመቶ። ፀሃየ እውን ናብቲ ናይ ማዕጾ ቬትሮ ርእሱ ኣጸጊዑ ብእዳዉ ርእሱ ክደርስ ጀመረ። ብድሕሪ እዚ ሰሚር ብኹነታት ዓርኩ እናተገረመ መሪሕ ስቴርሶ ጨቢጡ ብቐዳማይ ማርሻ ተበገሰ። ባር ድርፎ በጺሖም ብየማናይ ወገን ናብ ዝነበረ ጸድፊ ኣጸጊዑ ደው ኣበላ። ወይተር ንኽትመጾም ጥሩምባ ሃረመ። ወይተር ትእዛዞም ሰሚዓ ክሳብ እትኸይድ ኣብ መንጎ ክልቲኦም ጸጥታ ሰፈነ። ዝኣዘዝዎ መጺኡ ፊትፊት ኣቢሎም ዘቐመጥዎ ካፕቺኖ ካልኣይ ከይደገሙሉ ነዊሕ ስለ ዝጸንሐ በረድ ኮነ። ኣብ ነናይ ገዛ ርእሶም ሓሳባት ተጸምዱ። ሰሚር ኩነታት ዓርኩ ንኽፈልጥ ባዕሉ እንተጀመረሉ ክጽበ፣ ፀሃየ ንንጽህቲ እናሓሰበ ብሓሳብ ተዓዝሩ። ነታ ኣብ ኢዱ ሒዝዋ ዝነበረ ማንካ ሽኮር እናወሳወሰ ምስቲ ጣሳ ቀስ ገይሩ እናሃረመ ሓውሲ ደወል ዝጥዕም ድምፂ ክሳብ ዝፈጥር ኳሕ ኳሕ ምባሉ ቀጸለ። "ደሓን ኣይኮንካን ዲኻ ዓርከኒ?" ትጽቢት ዝነውሐ ሰሚር ኣፉ ከፈተ። ዝኾነ መልሲ ኣይረኸበን። ደጊሙ፣ "ፀሃየ፣ ምሳኻ እየ ዝዛረብ ዘለኹ። ምሳይ ኣለኻ ዶ?" ኣብ ሓሳቡ ንኽመልሶ መንኩቡ ሒዙ ኣድህቦ ፀሃየ ክረክብ ሙሉእ ብሙሉእ ናብኡ ጠመተ። "ይሰምዓካ ኣለኹ ሰሚር ዓርከይ። ዘይክእሎ መጺን እንታይ ክገብር?" ብድኹም ሕልና ናብ ዓርኩ እናጠመተ መለሰ። "ዘይከኣል ደኣ እንታይ ዝተፈጥረ ሓድሽ ነገር ኣሎ ኮይኑ እዩ?" ፀሃየ እምባ ዝነድል ሓያል ብቕዓት ዝውንን ዝምክሓሉ ዓርኩ ተስፍኡ ዝገፍፍ ነገር ከጋጥም ሓሲብዎ ኣይፈልጥን እዩ። "እንታይ ከዘየለ? ኣታ ሰሚር ዓርከይ፣ እዚ ውሽጠይ ቅሳነት ከሊእኒ። ብኸመይ እንታይ ክገብር እውን ጠፊእኒ። ኣታ ሰበይ፣ ዝኾንካዮ እንዶ ንገረኒ። እንታይ ኣጋጢምካ?" ዓቕሉ ክጽንቀቕ ቀረበ። "ከምዚ ዝገብር ተኾይኑ ፍቕሪ ኣፍቂረ ኣለኹ ማለት እዩ።" ብተዘዋዋሪ ሄዋን ፈትዩ ከም ዘሎ ሓበሮ። "እሞ ክሳብ ክንዲ ዝቐልብኻ ክሳብ ተጥፍእ ክትፈቱ ዘይከውን እዩ። ፍትሓዊ እውን ኣይኮነን። ሕራይ መን እያ ኸዛ ትብላ ዘለኻ? ዝገርም እዩ።" ብተመስጦ መንኩቡ ብኢዱ ሒዙ ተገረመ። ፀሃየ ገንዘብ በየን ትመጽእ እምበር ፍቕሪ ብኸመይ ትርከብ? ብዛዕባ ምስ ኣንጻር ጾታ ካብ ምሕዝነታዊ ኣካይዳ ወጻኢ ካልእ ኣብ መዘከር ልቡ ከም ዘየለ ጥራይ እዩ ዝፈልጥ ነይሩ። "ንዓይ እውን ገሪምኒ እዩ ዘሎ። ትማል ትማል ፍቕሪ ንዘለዓለ ንሱ ይትረፍካ ገንዘብ እረ ይብል ከም ዘይነበርኩ እንሆ ሎሚ ከም ሰራቒ ሰተት ኢሉ መጺኡ ልበይ መንዚዑኒ። ብኸመይ ክሓታ ይኽእል?" ተገምጢሉ ሓተቶም። ፀሃየ ክዛረብ እንከሎ ሰሚር ኣፉ ዓቢሱ ይስሕቕ ነበረ። "ዓርከይ ደኣ ተማጃሊሕክ እንዲኺ? ጸጸር ደርቢናሉ ዝወጻና ፍቕሪ ሕጂ በይንኻ ክትጻወቶ ይጽዋዓካ ኣሎ። ኣኸኣሎ ይሃብካ እምበር ከቢድ እዩ እዋኑ።" ነዳዲ ወስኸሉ። "ላግጺ ይጽንሓልካ ፈየር።" ሓሪቑ ገጹ ገምጢሉ ናብቲ ንቕድሚት ዝነበረ ቆጥቋጥ ዝመልኦ ጎቦታት ምብራቓዊ ኣጻድፍ ምምዕዳው መረጸ። "በል ኣማኽረኒ፣ ካብተን ዝምክሓለን ፈውሲ ፍቕሪ ፈውሰይ ፈውሲ ዓሻ ኢለ ፈይ ከብለልካ። እታ ዘፍቅራ ከመይ ከም እትኸውን ብስለ ኣእምሮኡ ክቐርጸና ፈተነ። ላግጺ እንዲኻ ትፈቱ ኾንካ? ፎእ፣ ካብ ተዋጋኢት ላም ዘይተድሕን? ደሓን ክጎድፈ እየ፣ ከድሕነካን ከየድሕነካንሲ ምስ ተዋጋእካ እንዶ ኾይኑ?" ኣመል ከይተርፍ ብዋዛ ሸጥ ኣበሎም። "ዋእ፣ ጓሓምዮ ተበልኳስ?" የዒንቱ ኣፍጢጡ ከንቁሮ ደለየ። ሰሚር ዋዛ ዘይምነዎ ክስሕቕ ጥራይ ዝተፈጥረ ኮይኑ እዩ ዝስምዓካ። ፀሃየ እታ ምስኡ ዘሕልፋ ሰንበት ከይተረድአቶ ሕልፍ ስለ ትብል ውሑድ ሰዓታት ዝተዓደለት ኮይኑ እዩ ዝስምዖ። "ትፈልጥ ኢኻ፣ ጽቡቕ ምቅርራብ እውን ኣለኩም። ዘይሓሰብክዎ ናጤባ ወዲቕኒ። ፍቕሪ ብሰላኻ ዘስሕት ሓይሊ እዩ ዘለዎ።" እቲ ብማዕዶ ጥራይ ዝፈልጦ ዝነበረ ፍቕሪ ከም ዘስቆርቁር ገበሮም። "ጽቡቕ ገይረ ይፈልጣ? እሞ ረጎደ፣ ባዕልኻ እንተኸበደካ ቁሩብ ጾር የሳኽመካ። ግን መን እያ?" ሰሚር ትፈልጣ ኢኻ ምስ በሎ ካብቶም ምስኦም ጽቡቕ ምቅርራብ ዘለዎን መሓዝቶም መን ኮን ትኸውን እናበለ ሓንቲ ብሓንቲ ኣብ ኣእምሮኡ እናቐረጸ ኣብ ሓሳብ ተጸምደ። እወ ሰሚር ዓርከይ፣ ገንዘብ ብኸመይ ይመጽእ እምበር ፍቕሪ ብኸመይ ተብስሎ ኣይፈልጥን እየ። ስለ ዝኾነ ብዘይ ቀልዓለም ሓገዝካ ከድልየኒ እዩ። እታ ጓል ንጽህቲ እያ። ከቢድ ጽዕነት ደርበየሉ። መን ንጽህቲ? እዛ ምሳኻ ትሰርሕ ኣካያዲ ስራሕ? እዚኣ ደኣ እንታይ ሓገዝ ዝሓትት ኣለካ? ደርጓሓላ። ላም ብኢዳ ዝቐርባ ብእግራ ከምዚ ናትካ እዩ። ካብተን ከቢድ ሚዛን ዝጻወታ መሓዝቶም መሲልዎ ብስእለ ኣእምሮኡ ብኹነታተን ክፍትሽ ዝጸንሐ ሰሚር፣ እቲ ጸወታ ምስ ካልእ ምዃኑ ምስ ፈለጠ ኣቕሊሉ ረኣዮ። ንንጽህቲ ኸኣ ክሓታን ጠዋሊ ኮይስ ክትብሎን ኣቕሊሉ ሰኣሎ። ከመይ? ከመይ ማለትካ እዩ ላም ገለ እናበልካ ትምስል? ንጽህቲ ከም ሰብ ኣይኮነትን ድያ? ጉልበታ እምበር ህይወት ኣይኮንኩን እኮ ተኾናቲረዮ ዘለኹ። ኣቕሊሉ ምርኣዩ ኣተሓሳሰቦም። ብኻልእ ኣይትረዳእዮ ጸሃየ ዓርከይ። ማለትሲ ኣብ ትሕተኻ ትሰርሕ ክሳብ ዝሃለወት ስምዒታትካ ከተካፍላ ዝቐለለ እዩ ንምባል ተዘይኮይነ፣ ኣናኢስያ ወይ ድማ ዘረቡ ኣቋሪጹ ጠመቶም። ክልቲኦም የዕሩኽ ካብ መኪና ወሪዶም ናብቲ ናይ ገለ ሜትሮታት ኣትዩ ዝነበረ ሓዲድ መንገዲ ባቡር ወሪዶም ጎኒ ጎኒ እናኸዱ ብጥዑም ኩነታት ኣየር እናተሰነዩ እዮም ዘዕልሉ ነይሮም። ክሳብ ሽዑ ጸሃየ ነቲ ብማዕረ ከይተበትከ ነዊሕ ኪሎ ሜትራት ዝጓዓዝ ሓዲድ መንገዲ ባቡር እናተዓዘበ ኣብ ሓሳብ ሰጠመ። ብልክዕ ውህደት ክልተ ልብታት መስመሩ ከም ዝሓዲድ እዩ። ክሳብታ ናይ መወዳእታ ምዕራፍ ድማ ከይተፈላለዩ ነቲ ብልዕሊኡ ዝሕንበብ ባጎኒታት ባቡር ብማዕረ ተሰኪሙ ንጥፈታቱ የሰላስል። ፍቕሪ ድማ ልብታት ሓደ ዓይነት ህርመት እንተዘይብለን ንጾር ህይወት ተሰኪመን ክሳብ መወዳእታ ዕምሪ ፍጹም ኣይጓዓዛን እየን። ስለዚ ጸሃየ ስምዒታትካ ግለጸላ። ህይወትካ ልክዕ ከም ማሕፉዳኻ ክመልእ እቲ ወሳኒ ፍቕሪ ግዜኡ ኣኺሉ ካብ መጸካ እንታይ ዘጸብያ ኣለካ? እንታይ ክሓገዝ ዘሕትት ኣለካ? ትባዕ፣ ተበገስ ድማ። ሕልንኡ መጎቶም። ከቢድኒ እንዲሞ። ንስኻ ድማ ከምዛ ዘይትፈልጠኒ ንዝጽበየኒ ዘሎ ዓቐብ ብዘይ ማይ ውጻያ ትብለኒ። እዚ እሞ ብዘይ ሓገዝ ዝኸውን ኣይመስለንን። ገና ከይተበገሰ ተስፋ ቆረጸ። ኣታ ወዲ፣ ኣይኮነን ንፍቕሪ ንጽልኢ እኳ ይሕተት እዩ። ንወላዲትካ እትገልጸላ ፍቕሪ ኣብ ኣንጻር ጾታ ድማ ልክዕ ከምኡ እዩ። ጥራይ ተበገስ። ሕልንኡ ኣተባብዖ። ኣታ እንታይ ኮንካ ኢኻ ከተካብዶ ዘለኻ? መኣስ ካብ ስራሕ ክሰጎግኩ እየ ትብል ኣለኻ? ኣብሽር ዝዓርከይ፣ ኣምላኽ ተወኪልካ ጥራይ ቅረባ። ኩሉ ሰላም ክኾነልካ እዩ። ፈቲንካ ምስ ዘይሰልጠካ ድማ ኣነ ኣለኹ ብጎንኻ። እቲ ምስኡ ዝዛረብ ዘሎ ዝመሰሎ ሰሚር ኢዱ ኣብ ማእገር ጸሃየ ኣንቢሩ ሕቑፍ ኣበሎ። እንታይ ኢልካ? ኣይሰማዕኩኻን። ጸሃየ ካብ ጌሽዎ ዝነበረ መዓሙቕ ሓሳብ ኣብ እንግድዑ ዝዓለበት ኢድ ሰሚር መለሰቶ። ክዛረብ እውን ስለ ዝሰምዖ ክደግመሉ ኣቓልብኡ ናብኡ መለሰ። እውይ እዛ ወዲ ሎሚ ገለ ኮይና። ምራቐይ ክሳብ ዝውድእ ክዛረብ ጸኒሐስ ድገመለይ። ምሳይ ዶ ኣይኮንካን ዘለኻ? ገሪምዎ በእዳዉ ኣፉ ዓቢሱ ፎኪስ ፍሽኽታ እናረኣየ ብፊቱ ቆመ። ኣስጊለ እንደ ጸኒሐ ምስ ነብሰይ ክዛረብ ድማ ዋላ ኣይሰማዕኩኻን። ብርግጽ ከም ዘይሰምዖ ኣብርሃሉ። ሰሚር ብምግራም ጥራይ ንቁሩብ ደቓይቕ ዓይኒ ንዓይኒ ክጥምቶ ጸኒሑ፣ ሃንደበት እቲ ኣትዮሞ ዝነበሩ ገለርያ መንገዲ ባቡር መቓልሕ ክሳብ ዝመልስ ትዋሕ በለ። ኣቦይን ኣደይን በበይኑ ጸሎቶም ድዩ ዝበሃል? ነብስኻ ዛኒ፣ ተረጋጋእ። ኩሉ ድማ ናባይ ግደፎ። በቲ ዝሪኦ ዝነበረ ዓርኩ ከይጉዳእ ስክፍታ ኣሕደረ። ብእውነት እስከ ብዚኣ ጥቓዕ? ኢዱ ዘርግሓሉ ጸሃየ። ተስፍኡ ተኾልዐ። ናባይ ግደፎ ጥራይ ምባሉ ሰሚር ከም ዘሰልጦ ኮይኑ ተሰምዖ። ጥራይ ቅሰነለይ ዝዓርከይ። እዚ ቀሊል። ኣነስ ባዕልኻ ክትሓታ እንከለኻ ክብሪ ክስማዓ ኢለ እምበር ድፍረትካ ካብ ቀበርካያ ኣጆኻ። ነታ ዝዘርግሓ ኢዱ ሒዙ ኣቕሰኖ። ሰሚርን ጸሃየን ካብ ግዜ ቁልዕነቶም ሓመድ ቅሒሞም ዝዓበዩ መሳቱ ደቂ ሓደ ገዛውቲ እዮም። ዋላ እኳ መንገዶም ነንበይኑ እንተነበረ፣ ኣብታ ዝረኽብዋ ዝነበሩ ግዜ ብሓንሳብ እዮም ዘሕልፍዎ ዝነበሩ። ሰሚር እውን ልክዕ ከም ጸሃየ ወዲ ርኹባት እኳ እንተነበረ፣ ኣካይድኡ ፍኹስ ዝበለን ናጽነት ዝነበሮን እዩ። እቲ ዝነበሮ ናጽነት ምስ ብዙሓት ደቂ ኣንስትዮ ክቐርብን ነቲኣ ሒዙ ነቲኣ ክገድፍን ኣብ ልዕሊ ኣተሓሕዛ ኣዋልድ ጽቡቕ ተመክሮ ነበሮ። እዚ እናኾነ ኣብ ትምህርቱ ልክዕ ከም ዓርኩ ጻዕራም ስለ ዝነበረ ኣብ ሓደ ዲፓርትመንት ብሓንሳብ እዮም ተመሪቖም። እቲ ፍልልይ ጸሃየ ናይ ውልቁ፣ ሰሚር ድማ ናይ ስድርኡ ትካላት የመሓድሩ ነበሩ። ጸሃየ ዓርኩ ስለ ዘቕሰኖ ቁሩብ ተረጋግአ። በዚ ተረዳዲኦም ከኣ ናብቲ መኪንኦም ዝዓሸጉሉ ቦታ ተመሊሶም ሕሳቦም ከፊሎም ናብ ኣስመራ ኣቕንዑ።